ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ንሎሚ እውን ከም ልሙድ ክልተ ኣርእስቲ ሒዘልኩም ቀሪበ ኣለኹ። ኣብዚ ናይ ሎማዓንቲ መደብና እቲ ክልተ ኣርእስቲ፣ ቀዳማይ እዚ ኣብ ሽወደን ዝካየድ ዘሎ ምርጫ ዝምልከት ኮይኑ፣ ብደረጃ ሽወደንን ኣብ ኩሉ ሃገራት ንነብሮ ዘለና ኤውሮጳ እውን ንዝካየዱ ዘለዉ ምርጫታትን ናትና ግደ ኣብኡ እንታይ ክኸውን ኣለዎን፣ ብፍላይ ኣብዚ ዓመት እዚ ዝተራእየ እሞ ጽቡቕ ኣብነት ዝኾነ ከኣ ብደረጃ ሽወደን ዝወዳደሩ ዘለዉ ብዙሓት እቲ ቋንቋና ዝዛረቡ፣ ነቲ ድሌታትና ጽባሕ ንግሆ ኣብቲ ሕብረተሰብን ኣብቲ ሃገርን ንኽትግበር ክሕግዙ ዝኽእሉ ተወዳደርቲ ይቐርቡ ኣለዉ። ነዞም ተወዳደርቲ እዚኦም እቲ ተሰሊፎምሉ ዘለዉ ፖለቲካዊ ወገን እንታይ ረብሑ፣ እንታይ ጉድኣቱ፣ ነዚ ዝምልከት ከኣ ንሳቶም ሓሳባቶም ንኸቕርቡ ዕድል ክንህብ ንሸባሸብ ኣለና። ድሮ ስጋዕ ሕጂ ዝሃብናዮ ዕድል ኣሎ። ብሕጂ እውን ንዕኦም መጺኦም ሓሳቦም ንኽህቡ ዕድል ክንህብ ኢና። እቲ ቀዳማይ ጉዳይ ኣብ ናይ ምርጫ ጉዳይ ንዛረቦ ክኸውን እዩ። እቲ ካልኣይ ጉዳይ ከኣ ፖሊስ ብቐጻሊ እቲ ናይ ዝኾነ ይኹን ምጭብርባር ስራሕ ግዳይ ዝኾኑ ዘለዉ ሰብ ዕድመ ጸጋ ምዃኖምን፣ እዚ ቴክኖሎጂካውን ካልእ ናይ ምድንጋር ነገራትን ግዳይ ዝገብር ንልዑል ዕድመ ዘለዎም ሰባት ስለ ዝኾነ፣ ኣብኡ እንታይ ክንገብር ኣለና? መምርሕታት ዘውጽዎ ኣሎ። ብኡ መሰረት ንዓበይቲ ቤተሰብካ ናይ ምትላል ግዳይ ክኾኑ ዝኽእሉ ብኸመይ መንገዲ ክትሕግዞም ዝኽእል ዝብል ኣብ ታሕቲ እውን ሊንክ ክንሰደልኩም ኢና። ኣቲኹም በብሓደ ክትርእይዎ። ወላ እውን ፖሊስ መቃለሊ ዓይነት፣ እንታይ ዓይነት ዘረባታት ክትሓቶም ትኽእል፣ እንታይ እንታይ ጌርካ ኢኻ ክትመኽሮም ትኽእል፣ ኣብኡ መበገሲ ሓሳባት ሂቦም ስለ ዘለዉ ብዛዕባኡ ኸኣ ክንዛረብ ኢና ማለት እዩ። ኣብቲ ቀዳማይ ኣርእስቲ ምስ ንመጽእ፣ ኣብ ዝኾነ ሕብረተሰብ ትነብሮ ዘለኻ ሕብረተሰብ መን እዮም እቶም ፖለቲካውያን ውሳኔ ምውሳን ተራ ዘለዎም? ድምጽኻ ኸ ንመን ትህቦ? ድምጺ ናትካን ናይ ኩሉ ከማኻን ተኣኪቡ ነቲ ሃገር በየናይ ፖለቲካዊ መስመር ክምራሕ ከም ዘለዎ ድውስን ምዃኑ፣ ኣብቲ ድምጽኻ ምሃብ ማለት ኣብቲ ፖለቲካ ናይቲ ሃገር ሱታፌኻ ምርግጋጽ፣ ነቶም ትደልዮም ነገራት ንኽትግበሩልካ ቀዳማይ ኣፍደገ ስለ ዝኾነ፣ ነዚ ዝካየድ ዘሎ ምርጫ ኩላትና በብዝመስለና ነንቲ ዝድግፎ ኣብኡ ድምጽና ከነህብ፣ ድምጺ ከይሃብካ ምትራፍ ማለት ግን ጽባሕ ንግሆ በቲ ኣብታ ሃገር ዝፍጠር ፖለቲካ ወላ እንተማረርካ ብሰንኪ ድምጺ ዘይምሃብካን ካልኦት ከማኻ ብዙሓት ድምጺ ዘይምሃቦምን ዝፍጠር ነገር ክኸውን እዩ። ከም ንሪኦ ዘለና ድሮ እቶም ወጻእተኛታት ኣይፈትዉን እዮም ተባሂሎም ዝንገረሎም ፖለቲካውያን ሰልፍታት ኣብ ሃገር ሽወደን እቶም ዝዓበዩ ካልኣይ እንዳኾኑ ዝኸድሉ ዘለዉ ኩነታት ኣሎ። እዚ እንታይ ማለት እዩ? ኣብ ግዜ ምርጫ ነቲ ሓቀኛ ስምዒታቶም ከይነገሩ ደገፍቲ ዝረኽብሉ ኩነታት ኣብ ዝኸደሉ ዘሎ ኩነታት እቲ ስግኣት ዘለዎ ኣይ እሶም እውን የዋጽኡኒ እዮም እንተኢሉ ነቲ ዝመሰሎ ድምጺ ክህብ ግን መሰረታዊ ነቲ ዲሞክራሲ ናይቲ ሃገር ንኽሰርሕ ዓንዲ ሕቖ ስለ ዝኾነ እቲ ንመን ድምጽኻ ትህብ ብዘየገድስ ድምጺ ከይሃብካ ምትራፍ ግን ቅቡል ከይኮነ ክረኣይ፣ ድምጽኻ ሂብካ ነቲ ትደልዮ ፖለቲካ ነቲ ትደልዮ ሰልፊ መሪጽካ ክትከይድ ኣዝዩ እዋናውን ኣገዳስን ምዃኑ ክንሕብር ንፈቱ። ኩላቶም ካብ ቅድሚ ሕጂ ተራእዩ ብዘይፈልጥ ቁጽሪ ብዙሓት ኣብዚ ዝሳተፉ ዘለዉ ካብቲ ንሕና ዝመጻናዮ ሃገራት ዝመጹ ብዙሓት ስለ ዘለዉ፣ እሳቶም ንምንታይ እዮም ናብቲ ሰልፊ ኣትዮም? እቲ ሰልፊ ስለምንታይ እዩ ንኽጠቅም ዝኽእል? ንምንታይ ኢና ኸ ነቲ ሰልፊ ክንመርጾ ከረድኡናን ካልኦት እውን ነንቲ ዘለውዎ ሰልፊ ወኪሎም ሓሳባቶም በዚ ብኣና ኣቢሎም ከብጽሑ ድሮ ከምቲ ትርእይዎ ዘለኹም ኣብቲ ዌብሳይትና ሶሻል ዲሞክራትስ ዝገብርዎ ዘለዉ ሬክላም ኣሎ። ምርጫ ተሳተፉ፣ ምረጹና ዝብል፣ ከምኡ እቶም ካልኦት እውን ንመጺኦም በምስቲ ዘለዎም ተወካሊ ንምንታይ እዩ ሰብ ክመርጾም ዘለዎ፣ ንምንታይ እዮም እሶም ክምረጹ ዘለዎም ሓሳቦም ክህቡ ብኡ መጺኦም ክስርሓሉ እንዳጸዋዕና፣ ነቲ ሰብ ከኣ ምርጫ ከይተሳተፈ ምትራፍ ቅቡል ከም ዘይኮነን ምርጫ ክሳተፍ ከም ዘለዎን ከነዘኻኽር ንፈቱ። እዚ ኣዝዩ ኣገዳሲ ነጥቢ ስለ ዝኾነ ንቐጻሊ እውን ህላዌና ከነረጋግጸሉን ሱታፌና ንኹሉ ነቲ ዝረኣይ ኣብቲ ሃገር ቅኑዕ ኣይኮነን ንብሎ ነገር ከቕንዑን ክውስኑን ዝኽእሉ ንሳቶም ስለ ዝኾኑ ድምጽና ብምሃብ ደገፍትና ክኾኑን ድምጽና ብምሃብ ከኣ ደገፍቶም ክንከውንን እንዳጸዋዕና፣ ኣብቲ ምርጫ ክትሳተፍ ዕድል ተዋሂብካ ከይተሳተፍካ ምትራፍ ግን ቅቡል ከም ዘይኮነ ኩላትና ክንረዳድኣሉን ነዚ ከኣ ድምጽና ክንበሉን ይግባእ እንዳበልና ናብቲ ናይ ካልኣይ ኣርእስትና ንኸይድ ማለት እዩ። ኣብቲ ካልኣይ ኣርእስቲ ብብዝሒ ዝግበሩ ምጭብርባራት ናይ ቴክኖሎጂካዊ ነገራትን ብፍላይ እዋናዊ ነገራትን ናይ ቴሌፎን ምጭብርባርን ብዙሓት ግዳይ ዝኾኑ ብዙሕ ግዜ እቶም ናይ ዕድመ ሰብ ጸጋ ምዃኖምን እሳቶም ከኣ ነቲ ዘሎ ምዕባለታት ብግቡእ ብዘይምፍላጦም ግዳይ እንዳኾኑ ይሽገሩ ስለ ዘለዉ፣ እዚ ገባብ እዚ ክተርፍ ምእንቲ ብዙሕ ግዜ ዝመጽእ ዘሎ መተሓሳሰቢ እንታይ እዩ? ነቶም ዓበይቲ ኣዛርብዎም፣ ምኸርዎም፣ ንገርዎም፣ እቲ ዝግበር ጌጋታት እንታይ እንታይ ዓይነት እዩ ብዝርዝር ፖሊስ ኣቕሪቦሞ ኣለዉ። ብኸይናይ በየናይ መንገዲ ይጭብርበሩ፣ ሓድሽ ኣገባብ ናይ ምጭብርባር ዝመጸ እንታይ ኣሎ፣ ዘይፈልጥዎ ቴሌፎን ተተደዊሉ እንተኸይምልሱ፣ ምስኡ ዝመጽእ ደብዳቤታት ናይ ምጭብርባር ካልእን ኣሎ። እዚ ናይጄርያ ፕረቭ ገለ ድብል ኩሉ ዝርዝር ኣምጺኦሞ ኣለዉ ፖሊስ። እዚ ኸኣ እንታይ ማለት እዩ? ወላ እኳ ኣብዚ ብልምዲ እቶም ብዕድመ ዝዓበዩ ይጭብርበሩ ተተባህለ፣ ኣብ ናትና ሕብረተሰብ ግን ኣፍልጦ ናይ ኮምፒውተር ዘይምህላው፣ ናይ ቴክኖሎጂ ኣዌርነስ፣ ሓፈሻዊ ደረጃ ንቕሓት እውን ንብዙሓት ግዳያት ይገብሮም ኣሎ። ክገዝእዎ ዘይግባእ ንብረት ይገዝኡ። እሱ ጥራሕ ዘይኮነ፣ ንእሽተይ ብደቂቕ ጽሒፎም ጸኒሖም፣ ጽባሕ ንግሆ ካልእ ዕዳታት የምጽሎም፣ ህይወቶም ብኸምዚ ዝባላሸው ኣዝዮም ብዙሓት እዮም ዘለዉ። ወላ እውን ወድኻ፣ ወድኺ ተዓዊቱ ኣሎ፣ ከምዚ ስደዱ፣ ከምዚ ክንገብረልኩም ዝብል ምጭብርባራት እውን ቅድሚ ሕጂ ገሊጽናዮ ነርና ኢና፣ ንብዙሓት ይመጾም እዩ። ካብኡ ናብኡ ብፍላይ ምስቲ ናይ ንቕሓት ዓቕሚ፣ ደረጃ ትምህርቲ፣ ሓደሽቲ ምዃን ዝመጹ ናይ ዕድመ ሰብ ጸጋ ኣብዚ ብቐሊል ግዳያት ክኾኑ ስለ ዝኽእሉ፣ ነዚኦም በቲ ዝርድእዎም ቋንቋ ደጋጊምኩም እንታይ ዝብል ሕጂ ኣዛርብዎም፣ የዕልልዎም፣ ከምዚ ከም ዘሎ ኣፍልጥዎም። ንኸተዛርብዎም ከለኹም ከኣ መምርሒ ክኾነኩም ዝኽእል እዚ ነጥቢ ከተዛርብዎም ትኽእሉ ኢኹም ኢሎም ፖሊስ ዘርዚሮም ኣለዉ። ኣብዚ ተሓሒዝና ኣብ ታሕቲ ከነርእየኩም ኢና። ኣብዚ እውን ክትርእይዎ ኢኹም ኣብዚ ስክሪን እንታይ እዮም እቲ ኢሎሞ ዘለዉ። ናብኡ ኣቲኹም መምስ ኣብ መቕርብኩም ዘለዉ ናይ ዕድመ ሰብ ጸጋ እሂን ምሂን ክትበሃሃሉን ነቲ ዝኸይድ ነገር ክርድእዎን ብኡ መጠን ከኣ ንክመጾም ዝኽእል ናይ ምጭብርባር ነገር ክከላኸሉ ግዴኹም ክትጻወቱ ክትሕግዝዎም ፖሊስ ጻውዒት ኣቕሪቦም ኣለዉ። እዚ ከምዚ ኢሉ ከሎ፣ ብዙሕ ግዜ ኣብ ከባቢና ዘጋጥሙ ነገራት፣ ዘይንሪኦም ዘይንፈልጦም፣ ኣብ ናይ ፖሊስ ዌብሳይት ኣቲኻ ኣብቲ ሰዓት እቲ፣ ኣብቲ ህሞት እቲ ኣብ ከባቢኻ ዝተገብሩ ገበናት ወይ እውን ኣብ ከባቢኻ ዘለዉ ነገራት እዋናዊ ሓበሬታ ክትርእየሉ ትኽእል ከም ዘሎ ኸኣ ኣብ ታሕቲ ሊንክ ክንሰደልኩም ኢና። ኣብኡ ኣቲኹም ኣበይ እንታይ ኣጋጢሙ፣ ባርዕ ድዩ ኣጋጢሙ ኣብቲ ጥቓኻ፣ ገለ ድዩ፣ ቀጻሊ ዘዝተፈጸመ ንፖሊስ ሪፖርት ዘዝተገብረ ኣብኡ ኣብቲ መርበብ ሓበሬታ ስለ ዝኣቱ፣ ኣብኡ እንዳኣተኻ ኣብ ከባቢኻ ነገር ተገይሩ ኣሎ ዝበሃል ነገር ተሎ፣ ኣብዚ ከባቢ ዘለኹም ፍኒስትራኹም ዓጻጽዉ፣ ከምዚ ኣሎ፣ ትኪ ኣሎ፣ ገለ ዝበሃለሉ ሓበሬታ ኣብ ዝወጽእ እዋናዊ ሓበሬታ ኣብ በብደቂቑ ዝልጠፈሉ ኣብቲ ናይ ፖሊስ ዌብሳይት ኣሎ። እሱ እውን ሊንክ ጌርና ኣብ ታሕቲ ክንሰደልኩም ኢና እንዳበልና፣ ንሎሚ እቲ ዘቕረብናዮ መደብ እዚ እዩ ነይሩ። ዝቕጽል ሰሙን ብኻልእ ተመሳሳሊ ትሕዝቶ ስጋዕ ንራኸብ። ሰላም ቅንያት፣ ሰሰናዩ። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።